ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና ድማኒ ኣዝያ ጥዕምቲ መግቢ ክትከውን እያ፣ ናይ ጾም ማለት እዩ። ክትፈትውዋ ተስፋ እንዳገበርኩ ክሳብ መጨረሽታ ምሳይ ጸንሑ ኢኹም። ነቶም ሓደሽቲ ኣብዚ ቻነል እዚ ሳብስክራይብ ዘይገበርኩም ድማ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም ማለት እዩ። ነቶም ምሳይ ዝጸናሕኩም ድማ ደገፍኩም ሞራልኩም ኣይፈለየኒ እንዳበልኩ፣ ነዚ ቪድዮ ከዓኒ እንተ ደኣ ፈቲኹሞ ላይክ ሼር ኣይትረስዑ ኢኹም። ናብ ፈተውትኹም ሼር በልዎ ኢኹም። ላይክ ምስ ትህብዎ ድማኒ እዚ ቪድዮ ዩቱብ ናብ ዝበዝሐ ሰብ ይሰዶ፣ ብኸምኡ ድማ ቻነልና ክትዓቢ ትኽእል ማለት እዩ። ሕጂ እምበኣረይ፣ ናብ ናይ ሎማዓንቲ መደብና ክንኣቱ ኢና። ክትፈትዎ ተስፋ እንዳገበርኩ ክሳብ መጨረሽታ ምሳይ ጸንሑ ኢኹም። መጀመርታ እምበኣረይ ሕጂ ነታ ሶስ ወይ ስጎ ክንሰርሓ ኢና፣ ወይ ስልሲ ዝደለኹም በልዋ ኢኹም። ንዓ ክንሰርሕ ኢና ማለት እዩ። መጀመርታ ደልየኒ፣ ሓደ ሽጉርቲ ተጠቂመ ኣለኹ። እዚ ሕጂ እቲ ዓቕን ከም ድሌትና ክንገብሮ ንኽእል ማለት እዩ። ኣነ ኣብዚ ዝተጠቀምኩሉ ግን ሓደ ሽጉርቲ ወሲደ ኣለኹ። እቲ ኣማታትራ ከም ደስ ዝበለና ጌርና ክንመትሮ ኢና። ቀጺልና ሕጂ እዚ ኣብ ፎርኖ ድኣቱ ሸሓኒ ወይ ባይሬክስ ዝኾነ ከነምጽእ ኢና፣ ኣብኡ ክንገብሮ ኢና። ቀጺለ ባርበሮኒ ቀይሕ ተጠቂመ ኣለኹ። ቀይሕ እንተ ደኣ ረኺብክን ዝበለጸ ማለት እዩ። እቲ ቀይሕ ፍልይ ዝበለ ጣዕሚ ስለ ዘለዎ ነዚ ስጎና ወይ ሶስና ዝያዳ ጣዕሚ ክህቦ እዩ። ነቲ ፍረ እንዳውፅኹ ድማ ነቲ ባርበሮኒ ዝኾነ ኣመታትራ ማለት እዩ፣ ከም ዝኾነ ገይረ ኣፍረይ ኣፍረይ ኣቢለ ክመትሮ እየ። ከምዚ ትርእዮ ዘለኹ ማለት እዩ። ግድን ኣይኮነን ደቂቕ ወይ ዝኾነ ዓይነት ፍልይ ዝበለ ኣመታትራስ የብሉን። ቀጺለ እምበኣረይ ሕጂ ነተን ዝተረፋ ከዓኒ ከምኡ ገይረ ክመትረኒ። ኣብዚ ሕጂ ኣነ ሰለስተ ቀይሕ ባርበሮኒ ተጠቂመ ኣለኹ። ከምቲ ዝበልኩኽን ዝኾነ ዓይነት ሕብሪ ክትጥቀማ ትኽእላ ኢኽን። ቀይሕ እንተ ደኣ ረኺብክን ግን ዝያዳ ጣዕሚ ስለ ዘለዎ ፍልይ ዝበለ ማለት እዩ። ኣብዚ ሕጂ ከምቲ ዝበልኩኽን ኣብ መጀመርታ ፍሪ ፍሪ ኣቢለ መቲረ፣ ንኹላተን ኣብቲ ሽጉርቲ መቲረ ገይረሉ ዘለኹ ሸሓኒ ኣብኡ ክገብሮ እየ። ነቲ ፍረ እንዳውፀና ማለት እዩ። ኣብዚ ሕጂ እንተ ደኣ ደሊኽን እውን እቲ ብጫ ባርበሮኒ ድዩ ወላ እቲ ኣራንሾኒ ክትጥቀማ ትኽእላ ኢኽን። ቀጺለ ድማኒ ጉዕ ገይረሉ ኣለኹ። እዚ ሕጂ ጉዕ ኖርማል መሪር ማለት እዩ፣ ገይረሉ ኣለኹ። እንተ ደኣ ደሊኽን ክትውስኻሉ ትኽእላ ኢኽን፣ ኣርባዕተ ክትገብርኦ ትኽእላ ምርር ዝበለ ተደሊኽን። ኣነ ኣብዚ ክልተ ተጠቂመ ኣለኹ። ከምኡ ድማኒ ክልተ ከዓኒ ኮሚደረ ተጠቂመ ኣለኹ። ነቲ ናይ ማእከሉ እቲ ኮሚደረ፣ እቲ ትርር ዝበለ ማለት እዩ፣ ኣብ ማእከሉ ዘሎ ንዕኡ ኣውፅኤ፣ ፍሪ ፍሪ ዝበለ ማትራ ገይረ ማለት እዩ፣ ክመትሮ እየ። ኣብኡ ምስኡ ከዓ ክሕውስ እየ ማለት እዩ። ከምዚ እምበኣር መቲርና ምስ ወዳእና ሕጂ፣ እዚ ከዓ ጻዕዳ ሽጉርቲ ማለት እዩ፣ ሓንቲ ምልእቲ ገይረ ኣለኹ። ከባቢ 10 ድኾና ማለት እዩ ገይረሉ ኣለኹ። ሕጂ ዘይቲ ክገብረሉ እየ። ዘይቲ ተጠቂመ ኣለኹ፣ ብዚ ኦሊቭ ኦይል ማለት እዩ። ከባቢ ክልተ ማንካ ድኸውን ገይረሉ ኣለኹ። ቀስ ኢላ ስለ ዝወፅእ ዘላ ግዜ ወሲዳ። ሕጂ እምበኣረይ፣ ጨውን በርበረ ጸሊምን ከዓ ክንገብረሉ ኢና። ቅመም ካልእ ወላ ሓንቲ ኣይንጥቀምን ኢና። ይኣኽሎ ድበልናዮ በርበረ ጸሊምን ጨውን ክንገብረሉ ኢና። ሕጂ እዚ ከምዚኣ ጌርና ከምዛ ትሪኣ ዘለኽን ማለት እዩ። ቅመማት ምስ ገበርና ሓዋዊስና ሕጂ እዚ ኣብ ፎርኖ ክነእትዎ ኢና። ኣብዚ ሕጂ እቲ ቅመም ተደሊኽን ክትውስኻ ትኽእላ ኢኽን፣ ፓፕሪካ ትገብራሉ ትኽእላ ኢኽን፣ ግን ኦልሬዲ ባርበሮኒ ተጠቂምና ስለ ዘለና፣ ናቱ ጣዕሚ ኣሎ ማለት እዩ። ከምዚ ካሙን ተደሊኽን፣ ዝደለኽንኦ ናይ ኢታልያን ሲዝኒን ማለት እዩ፣ ከምኡታት ትጥቀማ ትኽእላ ኢኽን። ግን ኣነ ሕጂ በርበረ ጸሊምን ጨውን ጥራሕ እየ ገይረሉ። ከምዛ ዝረኣኽንኣ ሓዋዊሰ ኣብ ፎርኖ እተያ ኣለኹ ክትበስለ። ሕጂ እዚኣ ክሳብ እቲ ሙድ ድብል ማለት እዩ፣ ክሳብ 45 ደቂቕ ክንገድፋ ኢና፣ ክሳብ 30 ክሳብ 45 ደቂቕ ማለት እዩ። ሕጂ ኸ ኣብዚ ከዓኒ ቅጫ ድኾነና ክለውሲ ሓደ ኩባያ ልብጥ ዝበለ ማይ ገይረ ኣለኹ ኣብዚ ዕሙቕ ዝበለ ሸሓኒ። ከምኡ ድማ ክልተ ማንካ ሽኮር ገይረሉ ኣለኹ። ማንካ ናይ መብልዒ ማለት እዩ። ሓንቲ ንእሽተይ ማንካ ከዓኒ ለቢቶ ገይረ ነዚአን ብሓንሳብ ክሓዋውሰን እየ። ኣብዚ ከዓኒ ክልተ ማንካ ከዓኒ ዘይቲ ገይረሉ ኣለኹ። ሕጂ ነዚኣተን ብሓንሳብ ሓዋዊሰ ከም ትሪኦ ዘለኽን እቲ ሽኮር ሕቕቕ ክብል ማለት እዩ፣ ክመክኽ ይቕሬታ። ቀፂለ ድማኒ ሓደ ኩባያ ከዓኒ ሕሩጭ ፊኖ ክገብረሉ እየ። ሕጂ ብዚ እቲ ሕሩጭ ከም ደለየትክን ማለት እዩ፣ ተደሊኽን ስርናይ ክትጥቀማ ትኽእላ ኢኽን። ከምዚኣ ጌርና ሓደ ኩባያ ገይረ ሓዋዊሰ። እዚ ሕጂ ሓንሳብ ከዲንና ከነጽንሖ ኢና፣ ምኽንያቱ ቀልጢፉ ድበኩዕ ዓይነት ስለ ዝኾነ ከነብኩዖ ስለ ዝደለና ማለት እዩ። እቲ ዓቐን ሕጂ እንተ ደኣ ደሊኽን ክልተ ክትገብርኦ ትኽእላ ኢኽን፣ ማለት ዕጽፊ ክትገብራ ትኽእላ ኢኽን። ኣነ ግን ሓንቲ ቅጫ ትኸውን እየ ክገብር። ሕጂ ድሕሪ 10 ደቂቕ ድማ እንደገና ከፊተ ሓንቲ ኩባያ ገይረላ ኣለኹ ማለት እዩ። እዛ ኩባያ ክጥቀመላ ዝጸናሕኩ ፍርቂ ኩባያ ስለ ዝኾነት እያ ክልተ ግዜ ገይረሉ። ከምኡ ድማ ንእሽተይ ጨው ክገብረሉ እየ። ሕጂ እዚኣ በቃ ከምዛ ትሪኣ ዘለኽን ብኢደይ ኣይሕዝን እየ፣ ከምዚኣ እንዳገበርኩ እየ ክለውሳ፣ ከምዛ በዛ ማንካ ማለት እዩ። ሕጂ ብዚ ሓደ ኩባያ ማይ፣ ክልተ ኩባያ ከዓኒ ሕሩጭ ተጠቂምና ኣለና ማለት እዩ። እንተ ደኣ እቲ ሕሩጭክን ማይ ድሰቲ ዓይነት ሕሩጭ ኮይኑ ማለት እቲ ሕሩጭ ይፈላለ እንድዩ። ከምዚ ዕሩይ ልግብግብ እንዳበለ እንተ ደኣ እንጥዒምክን፣ ከምዚ ሕጂ ኣነ ብዚ ሓንቲ ማንካ ወሲኸሉ ኣለኹ፣ ክልተ ኩባያን ሓንቲ ማንካ ከዓ ማለት እዩ። ዕሩይ ልግብግብ ስለ ዝበለ ማለት እዩ። እቲ ሕሩጭ ንባዕሉ፣ ይቕሬታ፣ እቲ ቢሖቕ ከምዚ ተሪር ኣይኮናን፣ ልምልም ድበለ ኢና ክንገብሮ። ግን ዕርዩ መራ ጥበቕበቕ እንተ ደኣ ኢሉ ሓንቲ ማንካ ክትውስኻሉ ትኽእላ ኢኽን ማለት እዩ ሕሩጭ። ሕጂ እምበኣር ከምዚኣ ገይረ ሓዋዊሰ ምስ ወዳእኹ ከምዛ ዝረኣኽንኣ ካብቲ ማንካ ንኽፍለየለይ ሓንቲ ማንካ ኸዓ ዘይቲ ገይረላ ኣለኹ። ከምዚኣ ሕጂ ከዲነ እዚኣ ክገድፋ እየ 10 ደቂቕ ክሳብ 20 ደቂቕ ማለት እዩ። ቀልጢፉ እዩ ድበኩዕ። ሕጂ ረኣዮ፣ ድሕሪ 20 ደቂቕ ረኣዮ ከምዚ ኢሉ ሓፍ ኢሉ ኣሎ። እቲ ቢሖቕ ዕርዩ ተሪር ስለ ዘይኮነ ማለት እዩ፣ ቅጥን ዝበለ ዓይነት ስለ ዝኾነ። ሕጂ እምበኣረይ ባዴላና ዘይቲ ክንገብረሉ ኢና ብታሕቲ። ኣብዚ ሕጂ እንተ ደኣ ደሊኽን ባተር ክትገብራሉ ትኽእላ ኢኽን። ኣነ ሕጂ ኣብዚ ዘይቲ ተጠቂመ ኣለኹ። ንዓኣ ነታ ቢሖቕና ከምዚኣ እንዳገበርና ከነውርዳ ኢና። ከምዛ ትሪኣ ዘለኽን ከመይ ምልምላሙ ከርእየክን ኢለ እየ። ብዚ ከም ጥብቕ ጥብቕ እንዳበለ ትርእዮ ኣለኽን። ልምሉም ዓይነት እዩ እቲ ቢሖቕ ጌርናዮ ዘለና፣ ልምልም ድበለ ማለት እዩ። ሕጂ ብዚ ኣብ ኢድክን እንዳተላጋገበ እንተ ደኣ ጥዒብክን ክሳብ ትሰጦ ወይ ናይቲ ባዴላ ቅርጺ ትብኦ ቁሩብ ዘይቲ ክትገብራሉ ትኽእላ ኢኽን ኢድክን። ሕጂ እምበኣረይ ከምዚ ኣኽብብ ኣቢልክን ኣብቲ ባዴላ ምስ ገበርክዎ፣ ምስ ኣኽበብኮ ማለት እዩ፣ ሓንሳብ ክገድፎ እየ ን5 ደቂቕ ድኸውን። መታን እቲ ቢሖቕ ኩሉ ግዜ እንተ ደኣ ቁሩብ ዕርፍ ኣቢሉ ፍኹስ ስለ ዝብል ማለት እዩ። ሕጂ ናይቲ ሓንሳብ ብኢደይ ደኽበብኳ ዕርዩ ክስጠጠለይ ስለ ዘይከኣለ 5 ደቂቕ ገዲፈያ ተመሊሰ ሰጢጠያ ማለት እዩ። ሕጂ ከምዛ ትሪኣ ዘለኽን ኣብ ሓዊ ክሰኽትታ እየ። እቲ ሓዊ ብጣዕሚ ትሑት እዩ፣ ከምዚ ትሪኦ ዘለኽን ኣትሒተ ገይረዮ ኣለኹ። ሕጂ እዚኣ ብትሑት ሓዊ እያ ክትበስል፣ ከዲንና ክንገድፋ ኢና። በቃ ክሳብ ትበስል ማለት እዩ። እቲ ሓዊ ረኣያ። ተደሊኽን እውን ኣብ መጎጎ ክትገብርኦ ትኽእላ ኢኽን። እዚ ግን ንእሽተይ ስለ ዝኾነት ኣብ ባዴላ ገይረዮ ኣለኹ። እዚ ከዓኒ ድሕሪ 35 ደቂቕ ኣቢሉ ከምዚ ኮይንልና ኣሎ። ከምቲ ዝበልኩኽን ካብ 30 ክሳብ 45 ደቂቕ ትገድፍኦ። ዕርዩ እቲ ሽጉርቲ ባርበሮኒ ከምዚ ኢሉ ሙት ክሳብ ዝብል ማለት እዩ። ሕጂ ኣብዚ መጥሓኒ ናይ ሽጉርቲ ክንጥቀም ኢና። እዚ ናይ ዓሲር ዘይኮነ ናይ ሽጉርቲ መጥሓኒ ኢና ንጥቀም። ቁሩብ እህድእ ኣቢልክን ሕጂ ክንጥሕኖ ኢና ማለት እዩ። ሕጂ ከም ትሪኦ ዘለኽን እንተ ደኣ ኣብ ናይ ዓሲር መጥሓኒ እንተ ደኣ ጌርናዮ ብጣዕሚ መራ ድኹም ስለ ዝኸውን ናብ ከምዚ ናይ ጥሑን ኮሚደረ ክኸውን ማለት እዩ። እንተ ደኣ በዛ ናይ ሽጉርቲ መጥሓኒ ተጠቂምና ግን ቁሩብ ከምዚ ፍርዝዝ ዝበለ ዓይነት ስለ ዝኾን ፍርዝዝ ዝበለ ክኾነልና ማለት እዩ። ኣብዚኣ ሕጂ ሓንሳብ ምስ ጠሓንናዮ በቲ መጥሓኒና ጌርና ቁሩብተይ ማለት እዩ። እንዳረኣና ማለት እዩ። ውዑይ ስለ ዝኾነ ከዓ ተጠንቀቓ ኢኽን፣ ኢድክን ከየንድደክን ወይ ድማ ህድእ ምስ በለ እውን ክትገብርኦ ትኽእላ ኢኽን ከምዚ ትሪኦ ዘለኽን። ሕጂ እዚ እኺሉ ማለት እዩ። ሕጂ ነዚ ከዓኒ ኣብ ባዴላ ክንግልብጦ ኢና፣ ምኽንያቱ ከም ትሪኦ ዘለኽን ቁሩብ ማይ ስለ ዘለዎ ዕሪና ከነሕፍዞ ኢና፣ ኣብ ሓዊ ክንሰኽትቶ ኢና ማለት እዩ። ከምዚኣ ገይረ እምበኣር እዚኣ ጠሓሒነ ኣብ ባዴላ ምስ ገልበጥኳ፣ ሕጂ እዚኣ ከዓኒ ኣብ ሓዊ ከስኽትታ እየ። ከም ትሪኦ ዘለኽን ሕጂ እቲ ኣጠሓሕንኡ ፍርዝዝ ዝበለ ዓይነት እዩ፣ ማለት ዕሩይ ሙት ዝበለ ኣይኮነን። ነዚኣ ከዓ ኣብ ህድእ ዝበለ ሓዊ፣ ከምዚ ቶክ ቶክ እንዳበለ ኢድና ከይነጥረና ከየንድደና ህድእ ዝበለ ሓዊ ጌርና እንዳረኣና ማለት እዩ፣ እንዳሕበርና ክንውልዓ ኢና፣ ክንገድፋ ኢና። ሕጂ ነዚ እንታይ ከድልዮ እዩ? እዚ ትሪኦ ዘለኽን ሃት ፔፐር ፔስት ማለት እዩ። ምርር ዝበለ እዩ፣ ኣብ እንዳ ዓረብ ኢኽን ትረኽብኦ። ብብዝሒ ኣብኡ እዩ ዝርከብ። ካብዚ ክልተ ማንካ ክንገብረሉ ኢና። እዚ እንተ ደኣ ክትጥቀማ ደይደሊኽን፣ እዚ ሕጂ ቁሩብ ናይ ምርር ዝበለ ጣዕሚ ድህቦ ማለት እዩ። በርበረ ቁሩብተይ እውን ክትጥቀማ ትኽእላ ኢኽን፣ በርበረ ናይ ዓድና። እዚ እንተ ደኣ ረኺብክን ግን፣ እዚ እውን ናቱ ጣዕሚ ኣለዎ፣ የጥዕሞ ማለት እዩ። ከም ዝበልኩኽን ግን እንተ ደኣ ደሊኽን ንእሽተይ ማንካ በርበረ ናይ ዓድና ክትገብራ ትኽእላ ኢኽን። ሕጂ ኣነ ክልተ ማንካ ገይረሉ ኣለኹ። እቲ ማንካ ምልእ ዝበለ እዩ ነይሩ፣ ርኢኽንኦ ተኾንክን። ኣብኡ ከሎ ከዓ ሕብሪ ይህቦ ማለት እዩ፣ መሊሱ ክቐይሕ እዩ። ነዚ እምበኣረይ ብሓንሳብ ከምዚ ጌርና ሓዋዊስና፣ በቃ እዚኣ ሕጂ ቀስ ኢላ ሕርያ ጦቕ ክትብል ክንገድፋ ኢና፣ ክትሓፍስ ማለት እዩ። ከምዚ እንተ ደኣ ሓደ ሓደ ረኺብክን ጽልም ዝበለ ከዓኒ ናይቲ ኣብ ኦቨን ኣትዩ ከሎ ሓዊ ድሃርሞ እቲ ናይቲ ሽጉርቲ ጫፍ ጫፉ ቁሩብ ከምዚ ቅይሕ ይብል እዩ፣ ከምዚ ድሓረረ ኮይኑ ይስምዓካ እዩ፣ ንዕኡ ተውፅኦ ማለት እዩ። ከምዚ ሕጂ እዚኣ መይሰ ክልተ ማንካ ከዓ ዘይቲ ክገብረላ እየ። እዚ ሕጂ ከም ምርጫ ክትገድፍኦ እውን ትኽእላ ኢኽን። ከምዚ ፍሕሽው ዝበለ ኮይኑ ተሰሚዕክን ትገብራሉ፣ ተደይኮነ ግን ክትገድፍኦ ትኽእላ ኢኽን። ከምዚ እምበኣር ሕጂ እዚኣ ኩሉ ቀመማ ስለ ዝኣተዎ፣ በርበረ፣ ጸሊም ጨው ኦሬዲ ኣብ ፎርኖ ክኣቱ ከሎ ጌርናሉ ስለ ዝኾንና፣ በቃ ይእኺላ ጥራሕ ቀስ ኢላ ምሕፋስ ጥራሕ ይደልያ ማለት እዩ። ኣብ ሓዊ ህድእ ዝበለ ክንገብራ ኢና። እዚኣ ሓንቲ ከዓኒ ቅጫና ማለት እዩ። ረኣያ ሓፍ ኢላ ኣላ። ሕጂ ምግልባጥ ጥራሕ ይደልያ። ነዚ ከዓ ቁሩብተይ ዘይቲ ክገብረሉ እየ፣ ምኽንያቱ ጽቡቕ ሕብሪ ክህቦ መታን ክግልብጦ ከለኹ። እዚኣ ከዓ ከምዚኣ ገይረ ክግልብጣ እየ። ሕጂ ምስ ገልበጥኳ ኣይከድናኒ፣ ኣብኡ ከሎ ክቐይሕ ክገድፎ እየ ማለት እዩ። በዚ ከዓኒ ሻሂ ክስኽትት እየ። ኣብዚ ትከታተላኒ እኳ ትፈልጣኒ ትኾና ኢኽን ከመይ ሻሂ ከም ዝፈቱ። ኣብ ማኣድና ኩሉ ግዜ ኣይትተርፍን እያ ሻሂ፣ ብሕልፊ ቁርሲ ወይ ድራር ተኾይኑ። ንሎማዓንቲ ግን ሻሂ ደይኮነ፣ ናይ ከርከደ ኢና ክንገብር። እዚ ከርከደ ንሰትዮ ዓሲር ማለት እዩ። ሕጂ ከም ሻሂ ክንገብሮ ኢና፣ ከምዚ ትሪኦ ዘለኽን እዚ ማለት እዩ። ኣብ እንዳ ዓረብ ክትረኽብኦ ትኽእላ ኢኽን። ነዚ ሕጂ ብማይ ሓጺበ ኣለኹ። ተደሊኽን ቁሩብተይ ክትጥቀማ ትኽእላ ኢኽን። ብማይ ሓጺበ ኣብቲ ማይ ኦሬዲ ፈሊሑ ደሎ ናይ ሻሂ ኣብኡ ከእትዎ እየ። ቅጫና በሲላ ከምዛ ትሪኣ ዘለኽን ይእኺላ ኣላ ማለት እዩ። እቲኣ ሶስ ናህና እውን ወይ እቲኣ መግብና እውን በሲላ ኣላ። እዚ ሕጂ ከም ሶስ ክትጥቀማሉ ትኽእላ ኢኽን፣ ከም መግቢ እውን ክትጥቀማሉ ትኽእላ ኢኽን። እዚኣ ሻሂና እውን እቲኣ ከርከደ ፈሊሓ ኣላ ማለት እዩ። እዚአን ሕጂ ከምዚኣ ጌርና ክንቅርባ ኢና፣ ክንግልብጦ ኢና ማለት እዩ። ብላዕሊ ከዓኒ ፐርሰሚሎ ክንገብረሉ ኢና ከምዚ መቲርና። ነዚ ቪድዮ ሰሓቢ ድገብሮ ማለት እዩ። ንዓና እውን ሓንቲ ይብለናን ማለት እዩ። ቅጫና ከዓኒ ከምዛ ትሪኣ ዘለኽን ቆሪስናያ ኣለና። ዝሕል ምስ በለ ተቆረስናያ ዝበለጸ ማለት እዩ። ምፍኳሱ ሪኢኽንኦም ብጣዕሚ ብጣዕሚ እዩ ፎኪስ፣ እቲ ቅጫ ብጣዕሚ እዩ ፎኪስ። ሻህና እውን ረኣየኦ። እንተ ደኣ ሽኮር ጌርክን ትፈትዋ ኮንክን ሽኮር ክተእትዋሉ ትኽእላ ኢኽን። ኣነ ግን ኣብኡ ከለኹ እዩ ደስ ዝብለኒ ምርር ዝበለ። ከምዚ ድማኒ ኣብ መጨረሽታ በፂሕና ኣለና። ከምዚኣ ትሪኣ ዘለኽን ኣዝያ ጥዕምቲ መግቢ ሰሪሕና ማለት እዩ። ክትፍትንኦ ተስፋ ገብር። ብሕልፊ እታ ሶስ ኣዝያ ጥዕምቲ እያ። ምስ ዝኾነ፣ እዚኣ መግቢ ማለት እየ፣ ምስ ዝኾነ ክንበልዖ ንኽእል ኢና፣ ወይ ከም ብጎኒ መግቢ ክንጥቀመሉ ንኽእል፣ ወይ ከዓ ከም ንባዕሉ ሓደ መግቢ እውን ክንቅርቦ ንኽእል ኢና። ኣዝዩ ጥዑም። እቲ ቆልዑት እውን ብጣዕሚ እዮም ዝፈትዎ፣ ምኽንያቱ ወላ ሓንቲ ኣይፈልጥዎን እዮም እንታይ ኣትይዎ ከም ዘሎ። ከምዚ ጌርና እውን ባኒ ለኺና ድዩ ክንህቦም ንኽእል ኢና። እቲ ቅጫና እውን ረኣይኦ ኣዝዩ ፎኪስ ኮይኑ ኣሎ፣ ከምዚ ትሪኦ ዘለኽን። ከምዚ ዝበልኩኽን ግድን ኣይኮነን። እዚ ብፊኖ ክኸውን ብደለኽንኦ ክትጥቀማ ትኽእላ ኢኽን። ፍርቂ ፍርቂ ወይ ፍርቂ ፊኖ፣ ፍርቂ ስርናይ ወይ ድማ ስርናይ ጥራሕ እውን ክትጥቀማ ትኽእላ ኢኽን። ከምዚ እምበኣረይ ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኽንኦ ክትኮና ተስፋ ገብር። ክሳብ ብኻልእ ቪድዮ ድምለሰክን ንኹልኻትክን ኣብ ዘለኽንኦ ሰሰናዩ።